ክብርን ኣምላኽ ይኹን። እስኪ ኣብ ጸሎት መንፈስ ከለና ሓንቲ ቃል ከንብበልኩም እሞ ጸሊና ክንጅምር ኢና። ግናኸ እቲ ጽሑፍ "ዝምካሕ ብእግዚኣብሔር ይመካሕ" ዝብሎ ምእንቲ ክፍጸም፣ ንስኻትኩም ካብኡ ኣብቲ ካብ ኣምላኽ ንጥበብን ንጽድቅን ምቕዳስን ምድሓንን ዝኾነልና ክርስቶስ የሱስ ኢኹም። እግዚኣብሔር ኣምላኽና ነመስግነካ ኣሎና። ንስኻ ዓቢ ኣምላኽ ኢኻ። ክትምስገን፣ ክትውደስ፣ ክትከብር ዝግብኣካ በይንኻ ኣምላኽ ኢኻ እሞ፣ በዛ ሰዓት እዚኣ ድማ ክብሪ ንዓኻ ደጊምና ንህብ ኣሎና። ወኣምላኽ ንስኻ ዓቢ ኢኻ፣ ብሓቂ ዓቢ ኢኻ። ነዚ ዕቤትካ ድማ ወእግዚኣብሔር ንሕና ክንሓስቦን ክነምልኾን ኣብ ቅድሜኻ መጺና ድማ ንዓኻ ክነኽብርን እዚ ሰናይ ፍቓድካ ስለ ዝኾነልና ደጊምና ነመስግነካ ኣሎና። ወኣምላኽ በዛ መዓልቲ እዚኣ ድማ እቲ ንመሃረሉ ቃልካ ወእግዚኣብሔር ጎይታ ንስኻ ክትሓልፎ፣ ወናይ ዘላለም ኣምላኽ ቃልካ መንፈስን ህይወትን እየን እሞ፣ ከምኡ ድማ ንዓና ክኾነና በዚ ሰዓት እዚ ወጎይታ ንስኻ ንኹሉ ክትሓልፎ ደጊምና ንዓኻ ንህበካ ኣለና ጉባኤና። እግዚኣብሔር ንስኻ እሙን ኢኻ። ስለ ኩሉ ነገር ድማ ክብርን ምስጋናን ንዓኻ ንዘላለም ይኹን። ኣሜን። ኦኬ። ከመይ ውዒልኩም? ኦኬ፣ እግዚኣብሔር ኣምላኽና ዝተመስገነ ይኹን። ክገርመኒ ጸኒሑ ብጣዕሚ። እግዚኣብሔር ብሓቂ ብስርሑ ኣይጋገይን እዩ ኩሉ ግዜ። ካብታ ድመጻኹላ ሰዓት ጀሚሩስ ኣምልኾ ክመርሑ ከለዉ፣ ብዛዕባ ዕቤት ኣምላኽ ጥራይ ተዘይኮይኑስ ካልእ ዋላ ሓንቲ መዝሙር ኣይነበረን። ኣነ ድማ ከምኡ ባህ ይብለኒ ኩሉ ግዜ። ዕቤት እግዚኣብሔር ክትሓስቦን ክተስተንትኖን እንከለኻ ናይ ብሓቂ፣ ናይ ብሓቂ እንተ ደኣ ተረዲእካ ንውሽጥኻ ኣዝዩ ዘዕግብ ነገር እዩ። ካብኡ ዝዓቢ ነገር ዋላ ሓንቲ የለን። ሓወይ ፖል ቃል ክተካፍለና ምስ በለንስ፣ ክተካፍል ኢልካ ክትሓስብ ከለኻ ዝተፈላለየ ኣርእስትታት ኣብ ኣእምሮኻ ይመጽእ እዩ። ግን ካብታ ዝበለኒ መዓልቲ ጀሚሩስ ኣብ ኣእምሮይ ዝመጸት ሓንቲ ቃል እንተ ደኣ ነይራስ እዚኣ ጥራይ ነይራ። ብሓቂ እግዚኣብሔር ብመንፈሱ ኣብ ማእከልና እዩ። በዚ ኸኣ ባህ ክብለና ይግባእ። ሎም መዓልቲ ከካፍለኩም ዝደሊ፣ ኣብ ቀዳማይ መልእኽቲ ጳውሎስ ናብ ሰብ ቆሮንቶስ ምዕራፍ 1 ካብ ቁጽሪ 18 ክሳብ 25 ዋ ክሳብ መወዳእታ ዘሎ ጥበብ ኣምላኽ ንምድሓንና ዝብል እዩ እሞ፣ ብኡ ቁሩብ ክንርኢ ኢና ማለት እዩ። መጀመርያ ክነንብባ እሞ፣ ጥበብ ጠቢባን ከጥፍእ እየ፣ ምስትውዓል እቶም ኣስተውዓልቲ እውን ከፍርስ እየ ዝብል ጽሑፍ እዩ እሞ፣ ቃል መስቀል ነቶም ዝጠፍኡ ዕሽነት እዩ፣ ንኣና ንንድሕን ግና ሓይሊ ኣምላኽ እዩ። ጥበበኛ ኣበይ ኣሎ? ምሁር ጽሑፋትሲ ኣበይ ኣሎ? መርማሪ እዛ ዓለም እዚኣኸ ኣበይ ኣሎ? ኣምላኽ ንጥበብ እዛ ዓለም እዚኣ ዶ ዕሽነት ኣይገበሮን? ኣይገበሮን እዩ። ስለዚ ዓለም ብጥበባ ንኣምላኽ ብጥበብ ኣምላኽ ጌራ ካብ ዘይፈለጠቶ፣ ኣምላኽ ነቶም ዝኣምኑ ብናይ ስብከት ዕሽነት ገይሩ ከድሕኖም ፈቐደ። ኣይሁድ ምልክታት ይልምኑ፣ ጽርኣውያን ድማ ጥበብ ይደልዩ። ንሕና ግና ነቲ ንኣይሁድን መዐንቀፊ፣ ነህዛብን ዕሽነት ዝኾነ እተሰቕለ ክርስቶስ ንሰብኽ ኣሎና። ንሱ ነቶም ጽዉዓት፣ ንኣይሁድ ኮነ ንጽርኣውያን ኮነ፣ ክርስቶስ እቲ ሓይሊ ኣምላኽን ጥበብ ኣምላኽን እዩ። ካብ ሰብሲ ዕሽነት ኣምላኽ ይጠብብ፣ ካብ ሰብ ከኣ ድኻም ኣምላኽ ይብርትዕ ኢሉ። ብሓቂ ኣብዚ ተዳሊናዮ እግዚኣብሔር ዕሽነት የብሉን፣ እግዚኣብሔር ድኻም የብሉን። ግናኸ ሃዋርያ ጳውሎስ ነዚ ክገልጾ ከሎ እንታይ ክብል ደልዩ? እቲ ናይ ሰብ ጥበብሲ ናብ እግዚኣብሔርሲ ክበጽሕ ዘይክእል ነገር ምዃኑ ከረድኣና ስለ ዝደለየ ጥራይ እዩ ዝብል ዘሎ። ግን ከም ሰብ መጠን እዚ ኣጸቢቑ ክገልጸልና ስለ ዝኽእል፣ ብኡ እውን ክንርኢ ኢና። ካብ መጀመርያ ክሪኦ እንተ ደኣ ኮይነ፣ እቲ እግዚኣብሔር ጥበብ ጠቢባን ከጥፍእ እየ ኢሉ፣ ምስትውዓል እቶም ኣስተውዓልቲ እውን ከጥፍእ እየ ኢሉ። ንምንታይ እግዚኣብሔር ጥበብ ይጸልእ ድዩ? እግዚኣብሔር ጥበብ ኣይጸልእን እዩ። ንሱ ባዕሉ የሱስ ክርስቶስ እንታይ እዩ? ጥበብ እዩ። ጥበብ ድማ ንደቂ ሰባት እንታይ ይገብር? ይህብ እዩ። ሰሎሞን ካብ ኣምላኽ እንታይ ትደሊ፣ እንታይ ክገብረልካ ምስ በሎ፣ ጥበብን ምስትውዓልን ምስ ለመነ፣ እግዚኣብሄር ብኡ እንታይ ኮይኑ? ኣዝዩ ባህ ኢልዎ፣ ተሓጒሱ። ከምኡ ስለ ዝለመነ ድማ ኣብ ርእሲኡ እንታይ ክገብር ከሎ ኢና ንሪኦ? እቲ ዘይለመኖ ነገር ከይተረፈ ኣብዚሑ ወሲኹ ክህቦ ከሎ ንርኢ። ጥበብ ሰሎሞን ክርእዩ ካብ ዝተፈላለየ ዓለማት፣ ካብ ዝተፈላለየ ቦታታት ናብኡ ክሳዕ ዝመጹ፣ ክሳዕ ክንድዚ ዝኣክል ጥበብ ክሳዕ ሕጂ ኣብ ዘመንና እውን ኣዝዩ ዘደንቕ ዝኾነ ጥበብ ሰሎሞን ከም ዝረኸበ ንርኢ ኢና። ምንም እኳ ካብ ሰሎሞን ዝበልጽ ጎይታና የሱስ ክርስቶስ እንተመጸ፣ ጥበብ ሰሎሞን እውን ኣዝዩ ዓብዪ እዩ ነይሩ። ግናኸ እቲ ድኻም ኣምላኽ ካብ ምንታይ ይብርትዕ ኢሉ? ካብ ሓይሊ፣ ካብ ሰብ ከኣ እንታይ ይኸውን? ድኻም ኣምላኽ ይብርትዕ፣ ካብ ሰብሲ ዕሽነት ኣምላኽ ይጠብብ ኢሉ። ጎይታና የሱስ ክርስቶስ ግን ነዚ ኩሉ ጥበብ ጠቕሊሉ ኣብዚ ምድሪ እዚ መጺኡ ድማ ብጥበቡ ንዕኡ ረኺብና ክንድሕን ድማ ፍቓዱ ስለ ዝኾነ፣ ንእግዚኣብሔር ኣምላኽና ክብሪ ንህቦ። ዓለምና በጺሓቶ ዘላ ጥበብ ሕጂ እንተ ደኣ ርኢና ኣዝዩ ዘገርም። ሰባት ኣእምሮኦም ብኡ ተታሒዙ ኣብኡ ጥራይ ተደሪቶም ተሪፎም። እቲ ናይ ዓለም ጥበብሲ ኣብቲ ናይ ኣምላኽ ንኸይበጽሑ እንታይ ገይርዎም ንርኢ ኣለና? ከልኪልዎም ንርኢ ኣሎና። ኣነ ንስኻትኩም ግን ካብኡ ሓሊፍና ነቲ ናይ ኣምላኽ ዝኾነ ጥበብ ክንረክብ እግዚኣብሄር ነዚ ስለ ዝጸዋዓና ንእግዚኣብሄር ኩሉ ግዜ ከነመስግኖን ነዚ እንዳሓሰብና ክንውድሶን ይግባእ እዩ ብሓቂ። እዚ ክንሓስብ ከለና ውሽጥና ኣዝዩ ባህ ክብሎ ይግባእ። ብእግዚኣብሄር ኩሉ ግዜ ክሕጎስ ይግባእ። እግዚኣብሄር ደኣ እንታይ እዩ ዝጸልእ እንተ ደኣ ኢልና ግን ናብ ካልእ እንተ ደኣ ኸይድና፣ እዚ ጥቕሲ እዚ ጽሑፍ እዩ ኢሉ እዩ ሃዋርያ ጳውሎስ ነዚ ነገር እዚ ዝጠቕሶ ዘሎ ማለት እዩ። ኣብ ትንቢት ኢሳያስ ምዕራፍ 29 ካብ ቁጽሪ 13 ክሳብ 15 ዘሎ እንተ ደኣ ርኢና፣ እግዚኣብሄር ከምዚ ዝበለሉ ምኽንያት ኣብኡ ተጻሒፉ ኣሎ። ዋላ ክንንብቦ፣ ትንቢት ኢሳያስ ምዕራፍ 29 ካብ 13 እግዚኣብሄር ከኣ በለ፣ እዚ ህዝቢ እዚ ብኣፉ ካብ ዝቐርበኒ፣ ብኸናፍሩ እውን ካብ ዘኽብረኒ፣ ልቡ ግና ካባይ ካብ ዝርሕቕ፣ እቲ ንኣይ መፍርሁ ኸኣ ብምህሮ ባህሊ ሰብ ካብ ዝኸውን፣ ስለዚ እንሆ ኣብ ማእከል እዚ ህዝቢ እዚ ዘደንቕ ተግባር፣ እወ፣ ዘደንቕ ተግባርን ተኣምራትን ወሲኸ ክገብር እየ። ጥበብ እቶም ጥበበኛታቱ ከጥፍእ፣ ምስትውዓል እቶም ኣስተውዓልቱ ኸኣ ክድፈን እዩ ኢሉ። ስለዚ እግዚኣብሄር ዝጸልኦ ነገር እንተ ደኣ ሃልዩ፣ እቲ ጥበብ ዘይኮነ እዚ ምዃኑ ካብዚ ክንርኢ ንኽእል ኢና። ብኣፉ ካብ ዝቐርበኒ፣ ብኸናፍሩ ካብ ዘኽብረኒ፣ ልቡ ግና ካባይ ካብ ዝርሕቕ፣ ንዓይ ምፍርሑ ኸኣ ብምህሮ ባህሊ ሰብ ካብ ዝኸውን ኢሉ። ካብዚ ኢና ክንርሕቕ ዝግብኣና እምበር፣ እግዚኣብሄር ጥበብ ጥበበኛታት ከጥፍእ እየ ስለ ዝበለ፣ ካብ ጥበብ ክንሃድም ኢና ማለት ኣይኮነን። ግናኸ፣ ካብዚ ነገር እዚ ርሒቕና ብጥበብ ኣምላኽ ዝተሰረተ ህይወት ክህልወና፣ ነዚ ክዕድመና ስለ ዝደለየ እዩ እዚ ዝብል ዘሎ ማለት እዩ። ብኻልኣይ ደረጃ ድማ ኣብኡ ኣብ ቀዳማይ ቆሮንቶስ ምዕራፍ 1 ኣብቲ ዓንተወይ ዘንበብናዮ እንተ ደኣ ርኢናዮ፣ እግዚኣብሄር ዝጸልኦ ነገር እንተ ደኣ ሃልዩ ትምክሕቲ እዩ። ንምንታይ ጥበብ ጥበበኛታት ከጥፍእ ደልዩ እንተ ደኣ ኢልና፣ ነቲ ኣነ ገለ እየ ዝብልሲ እንታይ ክገብሮ እዩ ዝብለና ዘሎ? ኣብኡ ከሕፍሮ። ካብ እግዚኣብሄር ዝዓቢ ከም ዘየለ፣ እቲ ናቱ ጥበብ፣ እቲ ናቱ ዕቤት፣ እቲ ናቱ ሓይሊ ናይ ወዲ ሰብ ምስ ናይ እግዚኣብሄር ክወዳደር ከም ከሎ ዋላ ሓንቲ ከም ዘይኮነ ክርዳእ ክኽእል ስለ ዘለዎ ጥራይ እዩ። ኣምላኽ ግና ነቶም ጠቢባን ምእንቲ ከሕፍርሲ፣ ንዕሽነት እዛ ዓለም እዚኣ ሓረየ። ነቶም ብርቱዓት ምእንቲ ከሕፍር ከኣ፣ ኣምላኽ ነቲ ድኻም እዛ ዓለም እዚኣ ሓረየ። ስጋ ዘበለ ኣብ ቅድሚ ኣምላኽ ምእንቲ ኸይምካሕ እውን፣ ኣምላኽ ነቲ ኣነ ገለ እየ ዝብል ከንቱ ምእንቲ ክገብር ነቲ ብዓለም ሕሱርን ንዑቕን ገለ ዘይኮነን ሓረየ ይብለና። ስለዚ እቲ እግዚኣብሄር ዝጸልኦ ነገር ኣየናይ እዩ እንተ ደኣ ኢልና፣ በቲ ጥበብ ኣምላኽ ዘይኮነስ ብኻልእ ጥበብ፣ ብምህሮ ባህሊ ሰብ ክንከይድ እንተ ደኣ ጀሚርና፣ ብባህሊ ሰብ ጌርና ንእግዚኣብሄር ክነኽብሮ እንተ ደኣ ደሊና፣ እዚ እግዚኣብሄር ኣይፈትዎን እዩ። በቲ ንሱ ዝደልዮ፣ በቲ ናቱ ጥበብ ደኣ ክንመጽእ ክንክእል ኣለና ንኣምላኽ ክንረኽቦ እምበረይ፣ ብናትና ጥበብን ብናይ ካልኦት ጥበብን ጌርና እንተ ደኣ ክንመጽእ ኮይና ንእግዚኣብሄር ኣይክንረኽቦን ኢና ኩሉ ግዜ። ንእግዚኣብሄር ከይረኸብናዮ ክንተርፍ ምዃንና እዩ ዝነግረና ማለት እዩ። ጥበብ ወዲ ሰብሲ መቋጸሪ የብሉን። እግዚኣብሄር ኣዝዩ ዓቢ እዩ። ናይ ወዲ ሰብ ግን ኣብ ዝበጽሖ ነገር የለን። ዋላ እንተመጸ እውን፣ ካብ ዝገርመኩም፣ ወዲ ሰብ ኣብ ጥበብ ክበጽሕ እንተ ደኣ ኮይኑሲ፣ ሓደ ካብ እግዚኣብሄር ክወሃቦ ክኽእል ኣለዎ። ብኻልኣይ ደረጃ ክመሃር ክኽእል ኣለዎ። ኣብ ርእሲኡ ድማ ነቲ ዝበጽሖ ጥበብ እንታይ ይደሊ? ደጋፊ ይደሊ፣ መማኸሪ ይደሊ። ናይ ኣምላኽና እንተ ደኣ ርኢና ግና ኩሉ ካብኡ እዩ። ኩሉ ካብኡ እዩ። እቲ ሰብ ዝገብሮ ዘበለ፣ እቲ ሓደ ዘምጽኦ ኣብ ልዕሊ እቲ ሓደ እናወሰኸ ክኸይድ እንተ ደኣ ተዘይኮይኑ፣ ካብኡ ሓሊፉ ዋላ ሓንቲ ክገብሮ ዝኽእል ነገር የብሉን ማለት እዩ። ስለዚ ኣብቲ ደረት ናይ ኣምላኽ፣ ናብ ናይ ኣምላኽ ገጹ ጥበብ ክበጽሕ ፈጺሙ ዘይክእል ነገር እዩ ማለት እዩ። እዚ ክንርኢ ኣብኡ ኣብቲ ክስታይ እንተ ደኣ ርኢና ምልስ ኢልና፣ ኣይሁድ ምልክታት ይልምኑ፣ ጽርኣውያን ድማ ጥበብ ይደልዩ ይብል። ግሪኻውያን፣ ጽርኣውያን እንተ ደኣ ርኢና፣ ብዙሕ ግዜ ኣብ ግብረ ሃዋርያት ምዕራፍ 17 ተሪእናዮ፣ ብዘይ ንሓድሽ ነገር ምዝራብን ምስማዕንሲ ንኻልእሲ ዋላ ሓንቲ ግዜ የብሎምን። እንታይ ተባህለ፣ እንታይ ተገብረ፣ እንታይ ሓድሽ ነገር መጺኡ፣ ኣእምሮኦም በዚ ነገር እዚ ጥራይ ተታሒዙ። በዚ ግን ኣብ ዋላ ሓንቲ ክበጽሑ ኣይከኣሉን። ከምዚ ካብ ምዃኖም ዝተላዕለ፣ ካብ ዝገርመኩም ሃዋርያ ጳውሎስ ኣብኡ ክዛረቦም እንከሎሲ፣ እንታይ ኮይኖም ረኺብዎም? ኩሉ ግዜ ሓድሽ ነገር ጥራይ ስለ ዝደልዩ ኣማልኽቲ የብዝሑ፣ ከይተረድኦም። ንኣምላኽ ግና ፈጺሞም ክረኽብዎ ኣይከኣሉን። 12 ዝኣኽሉ ኣማልኽቲ ነይሮምዎም። ንነፍሲ ወከፍ ኣምላኽ ነናቱ ዝኾነ ሂቦሞ። እዚ ናይ ከምዚ ኣምላኽ እዩ፣ እዚ ናይ ከምዚ ኣምላኽ እዩ፣ እዚ ናይ ከምዚ ኣምላኽ እዩ እንዳበሉ ንኹሎም በብተራ የምልኹ። እዚ እውን እንተኾነ፣ ኣብቲ ፍጹም ዝኾነ ጥበብ ናይ ኣምላኽ ከብጽሖም ኣይከኣለን። ምኽንያቱ ሰብ ድኹም ስለ ዝኾነ፣ ጥበብ ሰብ ድማ፣ እወ፣ ከንቱ ስለ ዝኾነ፣ ፍጹም ናብ ዝብጻሕ ከብጽሖም ኣይከኣለን ማለት እዩ። ካብ ዝገርመኩም፣ ኣብዚ ዘመንና እውን ሰባት ፈሊጥና እንዳበሉ፣ ጥበብ ተገሊጽልና እዩ እንዳበሉ፣ ኣብ ከመይ ዝበለ ሕማቕ ነገራት ይኸዱ ከም ዘለዉ ኩልና በብመዓልቲ ንርኢ። ከተማ እንተተዛወርኩም፣ ዜና እንተሰማዕኩም፣ ኩሉ ነገር እንተገበርናስ ንሪኦ ዘበለ ነገር ካብ ዘገርም፣ ብጣዕሚ እዩ ዘገርም። ሓደ ሓደ ግዜ ክትሓስቦ ከለኻ የፍርሓካ እዩ። ኣብ ዓዲ ከለናስ ብዙሕ ዘስግኣና ነገር ኣይነበረን። ማለት ኩሉ ንኣምላኽ ዝኣምን እዩ። ዘይኣምን ሰብ የለን። እቲ ሓቂ መገዲ ብልክዕ ማለት እዩ። ናብ እግዚኣብሄር ከመይ ኢሉ በታ ጥበብ ኣምላኽ መጺኡ ነታ ምድሓን ክወርሳ ከም ዘለዎ ደኣሉ ሽግር ነይርዎ እምበር፣ ብዛዕባ ኣምላኽሲ ዋላ ሓንቲ ጥርጥር ኣይነበሮን። ኩሉ ዝኣምን እዩ ነይሩ ማለት እዩ። ኣብዚ እንተ ደኣ መጺኹም ግን ዝተፈላለየ ነገር ክትርእዩ ከለኹም፣ ናይ ብሓቂ እዩ እንታሽሙ ዝገብረካ ማለት እዩ፣ ዘሰንብደካ። ኩሎም ነቲ ሒዞሞ ዘለዉ ጥበብ ኢሎም እዮም ሒዞሞ ዘለዉ። ተመራሚሮም ኣብኡ በጺሖም። ካብቲ ኣዝዩ ኣዝዩ ዘሰንብድ ነገር ንግብረ ሰዶምሲ፣ ባዕሎም ማለት እዩ ብጥበቦም ከምኡ ኢሎም ከም ዝተፈጥሩ ገይሮምሲ ክጣበቑሎም ጀሚሮም ማለት እዩ። ካብቲ ዘሕዝን መሰል ወዲ ሰብ ክሕሎ ኣለዎ እንዳተባህለ፣ ኣብ ሓደ ዓቢ ዲሞክራሲ ከም ዝበጽሑ፣ ሓደ ዓቢ ነገር ከም ዝበጽሑ ገይሮም፣ ኣፎም መሊኦም ደፊሮምሲ፣ ዓቢ ነገር ከም ዝተገብረ ኢና። ፕሬዚደንት ኦባማ ናብ ኣፍሪቃ ምስ ከደ ሓደ ግዜስ እንታይ እዩ ገይሩ? ነተን ናይ ኣፍሪቃ ሃገራት ነዚ መሰል እዚ ከኽብራሲ ከም ዘለወን ከእምነን ፈቲኑ ማለት እዩ። እቲ ዘሕዝን ካብኦም ጥበብ ተረኺቡ ማለት እዩ። ግን ካብ ኣምላኽ ኣዝዩ ርሑቕ ዝኾነ ናብ ጥፍኣት ዝወስድ ነገር ደኣ እምበር ዋላ ሓንቲ የብሉን። እቲ ጥበብ ወዲ ሰብሲ ኣዝዩ ድሩት እዩ። ኣዝዩ ድሩት እዩ። ካልእ እውን ንርኢ ነይረስ ቀደም ዋላ በእምሮ ኣብኡ ከለና ክንሓስቦ ከለና ሲ ዓለም ጸፋሕ እያ ዝብል እምነት ነይርዎ ሰብ። ደሓር ካልእ መጺኡ ኦቫል ሼፕ እያ ኢሉ፣ ብድሕሪኡ ጸኒሑ ድማ ሓደ ኸኣ ስፌር እያ ኢሉ። ሕጂ ድማ እንተ ረኣና ካብቲ ዝገርመኩም ፐርፌክት ስፌር ኣይኮነትን ኢሎም። እንታይ ደኣ ኣላ ኢሎም? ኦብሌት ስፌሮይድ እያ ኢሎም። ከምዚ ናይ ድንሽ ዓይነት ቅርጺ ምሽ ኣለኩም፣ ብገለ ቦታ ሕብጥ ዝበለት፣ ብገለ ቦታ ድማ ጥንቡቕ ዝበለት፣ ከምኡ ዓይነት እያ ኢሎም ድማ ሕጂ ድማ እንደገና ኸዓ ካልእ ፍልጠት ከኣ ኣምጺኦም ኣለዉ። ስለዚ ሰብሲ ዋላ እኳ ፍልጠት እናበዝሓሉ እንተኸደሲ፣ ነቲ ጥበብ ኣምላኽሲ ብምንም ተኣምር ክበጽሖ ኣይክእልን እዩ። ናብኡ ገጹ ክቐርብሲ ኣይክእልን እዩ። ስለዚ ኢና ድማ ንእግዚኣብሄር ኣብ ትሕቲኡ ትሕት ክንብል። ኩሉ እቲ ናትና እዩ ንብሎ ናይ ሰብ ጥበብ እዩ ዝበሃል ደርቢና፣ ነቲ ንሱ ዝበለና ንኽንገብር ናብኡ ክንመጽእ ዝግብኣና እግዚኣብሄር ክሳዕ ክንድዚ ዓቢ ዘይብጻሕ ኣምላኽ ስለ ዝኾነ እዩ። ንሕና ነዚ ፈሊጥና ንእግዚኣብሄር ኣምላኽና ከምዚ ኢልና ክነምልኾ፣ ግዜና ንዕኡ ክንህቦ፣ ንሰባት ዕሽነት ዝመሰሎም ነገር እዚ ክንገብር እግዚኣብሄር ንዓና ስለ ዘረድኣና ንእግዚኣብሄር ኣዚና ክነመስግኖ ይግብኣና እዩ። በቲ በጺሕና ዘሎ ዕጫ ድማ ኩሉ ግዜ ሕጉሳት ኮይንና ንኣምላኽና እናኽበርና ክንከይድ ይግባእ። ካብ ዝገርምሲ እቲ ብዙሕ እዩ ደስ ኢልኒ ኣብ ኣምልኾ ኩሉ ከምኡ ምዃኑ፣ እቲ መንፈስ እግዚኣብሄር፣ ቃል መስቀል ነቶም ዝጠፍኡ ዕሽነት፣ ንዓና ንድሕን ግና ሓይሊ ኣምላኽ እዩ። እግዚኣብሄርሲ ንጥበብ እቶም ጥበበኛታት ከጥፍእሲ እንታይ ተጠቂሙ ማለት እዩ? ናይ ዕሽነት ስብከት። ዕሽነት ኣይኮነን፣ ግን ንደቂ ሰባት እንታይ እዩ? ዕሽነት እዩ ዝመስሎም። በዚ ናይ ስብከት ዕሽነት ገይሩ ግን እንታይ ክገብር ፈትዩ? እግዚኣብሄር ነቶም ሓያላት ኢና ዝብሉ፣ ነቶም ጥበበኛታት ኢና ዝብሉ ኣሕፊሩሲ፣ ነቶም ድኹማት እንታይ ገይሩ ማለት እዩ? ነቲ ጥበብ ኣምላኽ ንኽረኽብዎ ንኹሉ ኣቬይለብል ክኸውን ገይሩ ማለት እዩ። እግዚኣብሄር ዓቢ እዩ ብሓቂ። ዘገርም እዩ እቲ ኣሰራርሓ እግዚኣብሄር እንተ ደኣ ርኢናዮ ብዓይኒ ሰብ ኩሉ ዕሽነት እዩ ዝመስል። ካብ ጥንቲ ጀሚሩ እግዚኣብሄር ክሰርሕ ከሎ እንተ ደኣ ርኢናዮ፣ ካብኡ ገለ ቁሩብ ክጠቅስ ባህ ይብለኒ። ኣብ ዘሁልቅ ምዕራፍ 21 ዘሎሲ፣ እስራኤላውያን ንከነኣን ክወርሱ ክኸዱ ከለዉ ኣብ ልዕሊ እግዚኣብሄር ምስ ኣጉረምረሙ፣ እግዚኣብሄር ብዙሕ ተኣምራት ኣርእይዎም። ብሓይሉ፣ ብተኣምራቱ፣ ብዝተፈላለየ ነገራት ኩልና ንፈልጦ እዩ። መሪሕዎም ክነሱ ኣብዚ ኩሉ ኣብጺሕዎምሲ፣ ነዚ ፈኪስ እንጌራሲ ነፍስና እንታይ ጌራቶ እያ ኢሎም፣ መንያቶ እያ ኢሎምሲ፣ ኣብ ልዕሊ እግዚኣብሄር ከጉረምርሙ ጀሚሮም ማለት እዩ። መቕጻዕቲ ናይ ሓጢኣቶም ድማ እግዚኣብሄር እንታይ ገይሩሎም እዩ ዝብል? ዝነዱ ኣትማን ሰዲዱሎም። እሞ ንሱ ዝነኸሰ ዘበለ ኩሉ እንታይ ይኸውን ነይሩ? ይመውት ነይሩ። እግዚኣብሄር ኣምላኽ ግን መሓሪ እዩ። ተጣዒሱ ንዝምለስ ብኸምኡ ክጠፍእ እንታይ ኣይገብሮን እዩ? ኣይሓድጎን እዩ። ካብቲ ዘገርም፣ እቲ መድሃኒቱ፣ እቲ እግዚኣብሄር ፍታሕ ኢሉ ዝሃቦም ነገር ክንሪኦ እንከለና፣ በተሓሳስባ ሰብ፣ በተሓሳስባ ዓለም እንተ ደኣ ርኢናዮ፣ ዕሽነት እዩ። ሰብ ብተመን ተነኺሱስ፣ መርዚ ኣብ ምሉእ ነብሱ ተበቲኑ እንከሎሲ፣ ተመን ኣስራዚ ኣብ ባላ ሰቒሉስ፣ ነቲ ተሰቒሉ ዘሎ ተመን ዝረኣየስ እንታይ ክኸውን ኢልዎም? ክሓዊ እዩ። መን ይቕበሎ ነዚ? መን ይቕበሎ? ዕሽነት እዩ። ግን እቲ እግዚኣብሔር ዓቢ ምዃኑ፣ ነቲ ዝበሎ ነገር ድማ ከም ዝገብሮ ዝኣምን ሰብ ይገብሮ፣ ይቕበሎ። እሞ ንዕኡ ኣብ ዝረኣይሉ እዋን ድማ እንታይ ይኾኑ ነይሮም? ይሓውዩ ነይሮም። ካብ ቀደም ኣትሒዙ እግዚኣብሔር ኣሰራርሑ ከምኡ እዩ። ኣብ ኢሳያስ ድዩ ኣይዝክሮን ኣበይ ምዃነይ። ኤኒወይ፣ ሓሳባትካ ካብ ሓሳባተይ፣ መገድታትካ ድማ ካብ መገድታተይ፣ 55:7፣ እወ፣ ኣዝዩ ልዕል ዝበለ እዩ። ምስ ናይ ሰብ ኣይመስልን እዩ። ብኻልእ እውን እንተ ደኣ ርኢና ናይ ብሓቂ ኣብ ከነኣን ክወርሱ ከለዉ ኣብ ኢያሪኮ ምስ በጽሑ ማለት እዩ። እግዚኣብሔር ነታ ሃገር እቲኣ ኣብ ኢድኩም ሂበኩም እየ ኢልዎም። ግን ብኸመይ መገዲ ከም ዝሃቦም ክንርኢ ክንሓስብ እንከለና ሲ፣ ኣብ ማእከልና መቸም ኣብ ገድሊ ዝነበርኩም፣ ኣብ ኣገልግሎት ዝነበርኩም ኩልኹም ኣለኹም ትፈልጥዎ ኢኹም ብጣዕሚ። ግን እግዚኣብሔር ዝነገሮም ነገር እንተ ደኣ ሃልዩሲ እንታይ ኢልዎም? ነቲ ቀጽሪ ያሪኮ፣ ያሪኮሲ ቀጽራሲ ብመካበብያ ዝተሓጽረ እዩ፣ መናድቕ ዝተነድቀ እዩ ማለት እዩ። ስትራቴጂ ኣይኮነን ነጊርዎም። ንስኹም በዚ ትኾኑ፣ እዚ በዚ ዘሎ መድፍዕ ምስ ተኮሰ ደሓር እቲ በዚ ዘሎ ከምዚ ይገብር ኢሉሲ እግዚኣብሔርሲ ስትራቴጂ ኣይኮነን ነጊርዎም። ሓንቲ ነገር ነጊርዎም። ሸውዓተ መዓልቲ እንታይ ክገብሩ ከም ዘለዎም? ንኢያሪኮ ክዘርዋ ከም ዘለዎም። ኣብታ ሻብዐይቲ መዓልቲ እውን ሸውዓተ ግዜ ከምኡ ክገብሩ ከም ዘለዎም። ኣብቲ መወዳእታ መለኸት ኣንዊሑ ምስ ተነፍሐ እንታይ ክኸውን ኢልዎ? ኣውኩዕ ኢልዎም። ሽዑ እንታይ ክገብር እዩ? እወ፣ እቲ መካበብያሲ ናብ ትሕቲኡ እንታይ ክገብር እዩ? ክወድቕ እዩ። እቲ ሓይሊ፣ እቲ ጥበብ፣ እቲ ክእለት ኩሉ ናይ ኣምላኽ እዩ። ካባና ዘድሊ ነቲ እግዚኣብሔር ዝበሎ ነገር ኣሜን ኢልና ምቕባል ደኣ እምበር ካልእ ኣይኮነን። ካብ ዝገርመኩም እቲ ድኻምነትና ነዚኣ እኳ፣ ነዚኣ ምኽኣል ስኢንና እግዚኣብሔር ክሳዕ ክንድዚ ቀሊል እናገበሮ ንኹሉ ነገር ነዚ እውን ምግባር ንስእን ኣለና። ነዚ ነገር እዚ ኣቐዲምና ዝረኣናዮ ዓንተወይቲ ናይ ዘኍልቍ፣ ጎይታና የሱስ ክርስቶስ ብዛዕባ እቲ ካብ ላዕሊ እንተ ዘይተወልደስ መንግስቲ ኣምላኽ ክወርስ ዝኽእል የልቦን ኢሉ ንኒቆዲሞስ ክነግሮ ከሎ፣ እንተዘከርዎ፣ ብእኡ እንተተረድኦም ኢሉሲ፣ ኣብቲ መወዳእታ ቁጽሪ 15 እንታይ ኢልዎም ኣሎ? ከምቲ ሙሴ ኣብ በረኻ ተመን ዝሰቐለ፣ ከምኡ ድማ እንታይ ክኸውን ይግባእ ኢሉ? ወዲ ሰብ ክስቀል ይግባእ እዩ። ልክዕ ኣሰራርሓ እግዚኣብሄር ከምቲ ኣቐዲሙ ዝገለጾ፣ ከምኡ ገይሩ ድማ ንዓና ካብ መርዚ ሓጢኣት ከድሕነና እግዚኣብሄር ፈትዩ ማለት እዩ። እቲ መርዚ ሓጢኣት ብእምነት ካባና ክጠፍእ እሞ፣ ካብቲ ቁጥዕኡ ከኣ ክነምልጥ እግዚኣብሄር ነዚ መዲብና። ስለዚ በዚ ኣዝዩ ባህ ክብለና ይግባእ እዩ። ኩሉ ግዜ እንዳሓሰብና ንእግዚኣብሄር ክነመስግኖ ይግባእ እዩ። ነቶም ነዚ ዘይረኸቡ ድማ ኩሉ ግዜ እግዚኣብሄር ብዝረድኣና መጠን ንኽንበጽሖም ነዚ ክንሓስብ ይግብኣና እዩ። ሎሚ እውን እንተኾነ፣ ካብ ዝገርመኩም፣ የሱስ ክርስቶስ ወዲ ኣምላኽ ምዃኑ፣ የሱስ ክርስቶስ ኣምላኽ ምዃኑስ እታ ናይ ዘለኣለም ህይወት እዚኣ እያ። ብዙሓት ይፈልጥዋ እዮም፣ ግን ኣብቲ ምቕባል ግን ብዙሕ ሰብ ከዓ ክሽገር ከሎ ንርኢ። እቲ ቀንዲ ናይ ሎም መዓልቲ ኣርእስተይ ጥበብ ኣምላኽ ንምድሓንና ዝብል ነገር እዩ። ናብኡ ስለ ዘተኩር ግን፣ ሓንቲ ክጠቕሳ ደልየ ዘለኹ፣ ሎሚ ሰባት ክርስቶስ ኣብ የማን ኣቦ ኮይኑ የማልደልና እዩ ክትብሎም ከለኻ ዓቐብ ይኾኖም ነዛ ነገር እዚኣ ንኽቕበልዋ ማለት እዩ። ግን እግዚኣብሄር ዓብዪ ኣምላኽ ምዃኑ፣ እግዚኣብሄር ጥበበኛ ምዃኑ፣ ኣብ ስርሑ ድማ ዘይጋገ ምዃኑ እንተ ደኣ ኣሚንካ፣ ነዚ ክትቅበሎ ኣይከብድን እዩ ማለት እዩ። ጎይታና የሱስ ክርስቶስ ኣብ ወንጌል ዮሃንስ ምዕራፍ 17 ብዛዕባ እቶም ብእኡ ዝኣመኑ ሰባት ክጽሊ ከሎሲ፣ ብሓቂ ምእንቲ ክቕደሱስ ኣነ እንታይ ይገብር ኣለኹ ኢሉ፣ ንርእሰይ ስሊኦም እቕድስ ኣለኹ። ንዕኦም እቕድሶም ኣለኹ ደይኮነስ፣ ንርእሰይ ስሊኦም እቕድስ ኣለኹ። ንዓና ደኣ ኣበይ ገዲፍና እንተ ደኣ ኢልናሲ፣ ቃል ኣምላኽ ከም ዝነግረና፣ ንሕና እንታይ ኢና? ኣካላቱ ኢና። ኣብቲ ኣካሉ ኢና ተሰዊርና ዘለና። ስለዚ ክርስቶስ ንርእሱ እንድሕር ቀዲሱ፣ ንሕና ድማ ኣብኡ ተቐዲስና ኣለና። ብዙሓት ከም ዝመስሎም፣ ጎይታና የሱስ ክርስቶስ ኣብ የማን ኣቦ ኮይኑስ ብዛዕባ ነፍሲ ወከፍ ከም ዘማልድ ኮይኑ እዩ ዝስምዖም ማለት እዩ። ከመይ ገይሩ ኣምላኽሲ ንኣምላኽ የማልድ? እሱ ደኣ ካልእ ኣማሊድና ናብኡ እዩ ንበጽሕ እምበር ከመይ ጌርና እናበሉ ብዙሓት ክሽገሩ ከለዉ ንርኢ። ግን ነቲ ሓቂ ቃል ኣምላኽ እንተ ደኣ ርኢና፣ ንሕና እውን ከምቲ ክርስቶስ ዝበሎ ኣብ ኣካሉ ምህላውና እንተ ደኣ፣ ኣብ ክፍሊ ኣካላቱ ምዃንና እንተ ደኣ ኣሚንና፣ ነዚ ነገር እዚ ንኽንቅበሎ ኣየሸግረናን እዩ። ጥበብ እግዚኣብሔር ብጣዕሚ ኣዝዩ ኣዝዩ ዓቢ እዩ። ካብ ካልእ እውን ኣብ እብራውያን ምዕራፍ 9 ቁጽሪ 24 እንተ ደኣ ርኢናስ፣ ክርስቶስ ሕጂ ኣብ ቅድሚ ኣምላኽ ክረኣየልና ናብ ሰማይ እንታይ ገበረ ይብል? ኣተወ እምበር ይብል። እግዚኣብሔር ንነፍሲ ወከፍና ርኢና፣ ኣብ ነፍሲ ወከፍና ሓጢኣት ስለ ዝረክብ፣ ንዓና እንተ ደኣ ርእዩስ፣ ንሕና እንታይ ኢና ዘለና? ክንቅጻዕ ኢና። ግን ኣብ ክርስቶስ ስለ ዝተሓባእና፣ ንሱ ክረኣየልና ስለ ዝኣተወ፣ እቲ ንዓና ክርኢ ከሎና፣ ቤተ ክርስቲያንሲ ሓንቲ እያ፣ ሓንቲ ኣካል እያ፣ ኣካል ክርስቶስ እያ። ኩላ ኣብኣ ተጠቕሊላ ስለ ዘላ፣ እቲ ርእሲ ክርስቶስ ስለ ዝኾነ፣ ኣነ መን ምዃነይ ዝፍለጥ፣ ሰብ ርእሰይ እንተ ደኣ ርእይኒ፣ ገጸይ እንተ ደኣ ርእይኒ እዩ ንዓይ ከለልየኒ ዝኽእል። ስለዚ እቲ ዝልለ ኣካል ናትና መን እዩ? ክርስቶስ እዩ። ኣብኡ ስለ ዘለና፣ እሱ ክረኣየልና እንከሎ፣ ንሕና ኣብ ትሕቲኡ ስለ ዘለና፣ ወረስቲ ምዃንና ንፈልጥ ማለት እዩ። በዚስ ኣዝዩ ባህ ክብለና ይግባእ እዩ፣ ነዚ ምስጢር እዚ እግዚኣብሄር ክገልጸልና ስለ ዝፈተወ ማለት እዩ። ኣብ ቆሎሴ ምዕራፍ 3 እውን እንተ ርኢና፣ እታ ህይወትኩም ምስ ክርስቶስ ኣብ ኣምላኽ እንታይ ኮይና ኣላ? ተሰዊራ ኣላ እሞ ይብለና። ስለዚ በዚ መገዲ እዚ ደኣሉ ክርስቶስ ንዓና ዘማልደና እምበር፣ ብዛዕባ ነፍሲ ወከፍና፣ "ኦ፣ ሳህለ ሎመዓልቲ እዚኣ ሓጢኣት እዚኣ ገይሩ እዩ እሞ ኣቦ" ኢሉ ይቕረ በለሉ እናበለ ኣይኮነን ዘማልድ። ጥበብ እግዚኣብሄር ካብዚ ንላዕሊ እዩ። ስለዚ ነቲ ጥበቡ ኣሜን ኢልካ ምቕባል ግና ተኻፋሊ ናይ ምሕረቱ፣ ተኻፋሊ ናይ በረኸቱ፣ ተኻፋሊ ናይ ዘለኣለም ህይወት ይገብረካ ማለት እዩ። እግዚኣብሄር መካር እዩ፣ ጥበበኛ እዩ። ከመይ ገይሩ ከም ዘድሕን ድማ ንሱ ባዕሉ ይፈልጥ እዩ። ስለዚ ኢና ድማ ነቲ ዝበሎ ነገር ኣሜን ኢልና ክንቀበሎ ዝግባኣና ማለት እዩ። ኤልሳቤጥ ዝበለቶ ኣብ ሉቃስ እንተ ደኣ ርኢናሲ፣ ማርያም ክትበጽሓ ምስ መጸት ማለት እዩ። እቲ ካብ እግዚኣብሄር እተነግረላ ቃል ክፍጸም እዩ እሞ፣ እታ ዝኣመነት ነፍሲ ብጽእቲ እያ። እግዚኣብሄር ኣይሕሱን እዩ። ተዛሪቡ ይገብር። ነዚኣ ምቕባል ክንክእል ግን ዕቤት እግዚኣብሄር ክርድኣና ይግብኦ። ጥበብ እግዚኣብሄር ክርድኣና ይግብኦ። ንኣምላኽ ብጥበቡ ክንደልዮ ክንክእል ኣለና። ናትና ዝኾነ ነገር ከይንሕውስ ኣብ ኩሉ ናብራና፣ ንምድሓንና ነታ ቀዳመይቲ ምድሓን ዝረኸብናላ ነገር ጥራይ ኣይኮነን። ብጥበብ እግዚኣብሄር ጀሚርና ብጥበብ እግዚኣብሄር ክንውድእ ከም ዘለና ክንፈልጥ ኣለና። ከምኡ ኢሉ ኣብ ዮሃንስ ወላ ኣብ ሉቃስ እንተ ደኣ ርኢናዮሲ፣ ጥበብ ብኹሎም ደቃ እንታይ ገበረት ይብለና? ጸደቐት። ጥበብ ግና ብኹሎም ደቃ ጸደቐት። እንታይ ስለ ዝገበሩ እያ ብደቃ ጸዲቓ? ነቲ ኣምላኽ ዝመኸረሎም ምኽሪ ኣሜን ኢሎም ስለ ዝተቐበሉ፣ ጥበብ ብኹሎም ደቃ እንታይ ኮይና? ጸደቐት። በዚ ጥበብ እዚ ውሉድ እግዚኣብሄር ክንከውን በቒዕና ኢና እሞ ክብሪ ንኣምላኽ ይኹኖ። ሉቃስ ምዕራፍ 7 ካብ 28 ክሳብ 35 ዘሎ እንተ ደኣ ርኢና፣ እግዚኣብሄር ኣብ ዝተፈላለየ እዋን ንደቁ ብዝተፈላለየ ምኽሪ ማለት እዩ፣ በብግዜኡ ብዘድልዮ ዘበለ ንምድሓን ዝኸውን ነገር ይህቦም እዩ። ጎይታና የሱስ ክርስቶስ ናብዚ ምድሪ እዚ ኣገልግሎቱ ቅድሚ ምጅማሩ ንደቂ ሰባት ንዕኡ ዝተዳለዉ ህዝቢ ምእንቲ ክኾኑሲ እንታይ ገይሩ? ጥምቀት ዮሃንስ ሰዲድሎም ነይሩ ማለት እዩ። እቶም ንዕኡ ተቐቢሎም ዝፈጸምዎ ሰባት ድማ ንእግዚኣብሄር እንታይ ከም ዝገበርዎ ይነግረና? ከም ዘጽደቕዎ፣ ከም ዘስመርዎ። ኣጽደቕዎ ክብል ከሎ ኣስመርዎ ማለት እዩ። ተሰማሚዖም ምስኡ፣ ምስቲ ዝበሎ፣ እዚ እግዚኣብሄር ዝበሎሲ ልክዕ ኢሎምሲ እንታይ ይገብሩ ኣለዉ ማለት እዩ? ይሓትሙ ኣለዉ ማለት እዩ። ካብ ኣንስቲ ካብ እተወልዱ፣ ካብ ዮሃንስ መጥምቕ ዝዓቢ ነቢይ ሓደ እኳ የልቦን እብለኩም ኣለኹ። ኣብ መንግስቲ ኣምላኽ ግና እቲ ዝንእስ ይዓብዮ። ኩሎም ህዝብን ተገውትን ሰሚዖም ብጥምቀት ዮሃንስ ተጠሚቖም ንኣምላኽ ኣጽደቕዎ። ፈሪሳውያንን ፈለጥቲ ሕግን ግና ብእኡ ኣይተጠምቁን እሞ፣ ነቲ ኣምላኽ ዝመኸረሎም ምኽሪ ነዓቕዎ። እምበኣርሲ ንሰብ እዚ ወለዶ እዚ ብምንታይ ክምስሎም እየ? ንመንሲ ይመስሉ? ነቶም ኣብ ዕዳጋ ዝቕመጡ እሞ ንሓድሕዶም ተጸዋዊዖም፣ እምብልታ ነፋሕናልኩም ኣይሳዕሳዕኩምን፣ ኣልቀስናልኩም ኣይበኸኹምን ዝብሉ ቆልዑ እዮም ዝመስሉ። ዮሃንስ መጥምቕ እሞ መጸ፣ እንጌራ ኣይበልዕ፣ ወይኒ ኣይሰቲ፣ ጋኔን ኣለዎ ትብሉ ኣለኹም። ወዲ ሰብ መጸ፣ ይበልዕ ይሰቲ፣ እንሆ በላዕን ሰታይ ወይንን መፍቀር ተገውትን ሓጥኣንን ትብሉ ኣለኹም። ጥበብ ግና ብኹሎም ደቃ ጸደቐት ይብለና። ስለዚ እግዚኣብሄር ነቲ ኣብ እዋኑ ንምድሓንና ኢሉ ዝሰደዶ ምኽሪ ተቐቢልና እንተ ደኣ ፈጺምናዮ፣ እንታይ ንገብር ኣለና ማለት እዩ? ምስ እግዚኣብሄር ንሰማማዕ ኣለና። እግዚኣብሄር ካባና ዝደልዮ ነገር ድማ ሓንቲ ነገር እንተ ደኣ ሃልያ፣ እዚኣ ጥራይ እያ። ንምኽሩ ኣሜን ኢልና ተቐቢልና ምስኡ ክንሰማማዕ እዩ ዝደልየና። ምኽንያቱ ንሱ ዓቢ እዩ፣ ካብኡ ንላዕሊ ዝፈልጥ ዋላ ሓደ የለን። መን እዩ እዚ ልክዕ ኣይኮነን ኢሉ ንእግዚኣብሄር ክእርሞ ዝኽእል? እዚ መገዲ እዚ ጌጋ ኢሉ ምስ እግዚኣብሄር ክካታዕ ዝኽእልሲ መን ኣሎ? ግን ነቲ ምኽሪ ኣምላኽ እንተ ደኣ ዘይተቐቢልካ ግን ትብሎ ኣለኻ ማለት እዩ ንእግዚኣብሄር። እንታይ ኢሉ? ነቶም ነቲ ኣምላኽ ዝመኸረሎም ምኽሪሲ እንታይ ገበርዎ ኢሉ? ነዓቕዎ። ንእግዚኣብሄር ነቲ ምኽሩ እንተ ደኣ ዘይተቐቢልካ ትንዕቆ ከም ዘለኻ፣ ንንዕቆ ከም ዘለና ክንርዳእ ክንክእል ኣለና። ስለዚ እታ እንኮ መፍትሒት ናብ እግዚኣብሄር እተብጽሓና፣ ምድሓንና እተረጋግጸልና ነገር እንተ ደኣ ሃልያ፣ ምስ እግዚኣብሄር ምስምማዕ ጥራይ እዩ። እዚ ምስ እንገብር ደቂ ጥበብ ክንበሃል ኢና ማለት እዩ። ጥበብ ብኣና ክትጸድቕ እያ፣ ኣምላኽ ድማ ብኣና ክሕጎስ እዩ ማለት እዩ። ኩሉ ግዜ ነዚ ክንሓስብ ይግባኣና። እግዚኣብሄር ሰናይ እዩ። ኩሉ ግዜ ምኽሩን ጥበቡን ብቓሉ ይገልጽ እዩ። ኩሉ ግዜ ቃሉ ክነግረና ከሎ ድማ ንዓና ኢልና ክንቅበሎ ክንክእል ኣለና። ኣነስ ነዚ ሓሊፈ እየ፣ ንዓይ ኣይምልከተንን እዩ፣ እዚ ንኽስቶ እዩ፣ እዚ ንኽስቶ እዩ ዝበሃል ነገር ክህሉ ኣይግባእን እዩ። ብሓቂ ነቲ በብግዜኡ እግዚኣብሄር ዝነግረና ጥበቡ፣ ጥበቡስ ብቓሉ እዩ ዝነግረና ኩሉ ግዜ። ኣይናትናን እዩ ኢልና እንተ ደኣ ኣርሒቕናዮ ካባና፣ ንኻሊእ ኢልና እንተ ደኣ ሓሲብናዮ፣ ካብቲ ጸጋ ክንጎድል ኢና ማለት እዩ። እቲ ዝተባህለ ቃል ኩሉ ግዜ ንዓና ምዃኑ ፈሊጥና፣ ነቲ ጥበብ ኣምላኽ ክንቅበሎ፣ ብጥበቡ ድማ ንእግዚኣብሔር እንዳስመርና ክንሓልፍ፣ እዚ ፍቓድ ኣምላኽ እዩ ማለት እዩ። ኢሳያስ ኣብ ምዕራፍ 28 ቁጽሪ 29ሲ ብዛዕባ እግዚኣብሔር ኩሉ ከምዚ ሕጂ ክንሪኦ ዝጸናሕና ክገልጽ ከሎስ እንታይ ኢልዎ? ንሱ ብምኽሩ ዘገርም፣ ብጥበቡ እውን ኣዝዩ ዓብዪ ኢልዎ። ብምኽሩ ዘገርም፣ ብጥበቡ እውን ኣዝዩ ዓብዪ እዩ። ስለዚ ክብሪ ንኣምላኽና ይኹን። ከምዚ ገይሩ ድማ በዚ ጥበብ እዚ ንዓና ከድሕነና ስለ ዝፈተወ፣ ኩሉ ግዜ ክነመስግኖን ክነኽብሮን ክንውድሶን፣ ነቲ ዝሃበና ጸጋ ድማ ክንዕቅቦን ይግብኣና እዩ። እግዚኣብሔር ስለ ቃሉ ዝተመስገነ ይኹን። ክንጽሊ ኢና። እስኪ ነዚ እንዳሓሰብና ክንጽሊ ኢና። ሓንቲ መዝሙር እንዳዘመርና፣ ነዚ ነገር እዚ ክነስተንትን ባህ ይብለኒ። ኩልና ንፈልጣ ንኸውን ተስፋ ገብር። ሞኝነት ሆኖ አይደለም ፍቅሩን ቀምሼ ነው፣ ና ሲለኝ የተከተልኩት ነፍሴ ተማርካ ነው እንዳበልና እስኪ ንእግዚኣብሔር ክነኽብሮ እዩ። ሞኝነት ሆኖ አይደለም ፍቅሩን ቀምሼ ነው፣ ና ሲለኝ የተከተልኩት ነፍሴ ተማርካ ነው። ጠቢባን ያላዩት እውቀት ለኔ ተገልጦ ነው። የጌታን የማዳን ምስጢር ነፍሴ ተረድታው ነው። ከወርቅ ዕንቁ በልጦብኝ ነው፣ ከማንም በላይ ተመችቶኝ ነው። የቱ ነው ታዲያ ሞኝነቴ? ለኔስ ጥበብ ነው ጌታን ማወቄ። አምላኬን ማወቄ። ሞኝነት ሆኖ አይደለም ፍቅሩን ቀምሼ ነው፣ ና ሲለኝ የተከተልኩት ነፍሴ ተማርካ ነው። ጠቢባን ያላዩት እውቀት ለኔ ተገልጦ ነው። የጌታን የማዳን ምስጢር ነፍሴ ተረድታው ነው። ከወርቅ ዕንቁ በልጦብኝ ነው፣ ከማንም በላይ ተመችቶኝ ነው። የቱ ነው ታዲያ ሞኝነቴ? ለኔስ ጥበብ ነው ጌታን ማወቄ። አምላኬን ማወቄ፣ አምላኬን ማወቄ፣ አምላኬን ማወቄ፣ ኢየሱሴን ማወቄ፣ ኢየሱሴን ማወቄ። ሞኝነት ሆኖ አይደለም ፍቅሩን ቀምሼ ነው፣ ና ሲለኝ የተከተልኩት ነፍሴ ተማርካ ነው። ጠቢባን ያላዩት እውቀት ለኔ ተገልጦ ነው። የጌታን የማዳን ምስጢር ነፍሴ ተረድታው ነው። ከወርቅ ዕንቁ በልጦብኝ ነው፣ ከማንም በላይ ተመችቶኝ ነው። የቱ ነው ታዲያ ሞኝነቴ? ለኔስ ጥበብ ነው ጌታን ማወቄ። አምላኬን ማወቄ፣ አምላኬን ማወቄ፣ አምላኬን ማወቄ፣ ኢየሱሴን ማወቄ፣ ኢየሱሴን ማወቄ። ሞኝነት ሆኖ አይደለም ፍቅሩን ቀምሼ ነው፣ ና ሲለኝ የተከተልኩት ነፍሴ ተማርካ ነው። ጠቢባን ያላየሁት እውቀት ለእኔ ተገልጾ ነው። የጌታን የማዳን ምስጢር ነፍሴ ተረድታው ነው። ከወርቅ ዕንቁ በልጦብኝ ነው፣ ከማንም በላይ ተመችቶኝ ነው። የቱ ነው ታዲያ ሞኝነቴ? ለእኔስ ጥበብ ነው ጌታን ማወቄ። አምላኬን ማወቄ፣ አምላኬን ማወቄ፣ ኦሆ፣ አምላኬን ማወቄ፣ ኢየሱሴን ማወቄ፣ ኦሆ፣ ኢየሱሴን ማወቄ።